መልእኽቲ ጳውሎስ ናብ ሰብ ገላትያ። መልእኽቲ ገላትያ ዝተጻሕፈሉ ምኽንያት፣ እቲ መልእኽቲ ዝተጻሕፈሎም ሰባት ካብ ኩነታቶም ዝተላዕለ እዩ። መጽሓፍ መልእኽቲ ገላትያ ጉዕዞ ክርስትያናዊ ናጽነት እዩ። ኣብዚ መጽሓፍ ጳውሎስ ዝእውጆ ሓሳባት ብክርስቶስ ዘሎ ናጽነት እዩ። ናጽነት ካብ ሓይሊ ሕግን ሓጢኣትን፣ ናጽነት ህያው ኣምላኽ ንምግልጋል። እቶም ቀዳሞት ልዉጣት መራሕቲ ኣይሁዳውያን ክርስትያናት፣ የሱስ ክርስቶስ ከም ናይ ናጽነት መገዲ ከም ዝኾነ፣ ካልእ ድማ እቲ ዕሉል ኣይሁዳውነት ኣብ ቤተ ክርስትያን ተገሊጾም ነይሮም እዮም። እዚ ድማ እቶም ካብ ዓሌት ኣህዛብ ዝነበሩ ናይ ኣይሁዳውያን ማንነት፣ ኣይሁዳውነት፣ ናይ ሕጊ ዘልማድ ንዝኽተሉ ተጽዕኖ ዝገብር እዩ ነይሩ። እዚ ድማ ንምድሓን ብክርስቶስ ምእማን ጥራይ ዘይኮነ፣ ዝተፈላለየ ናይ ብሉይ ኪዳን ስርዓት ምሕላው ናይ ግድን ኣድላዪ ከም ዝኾነ ኢሎም ዝኣምኑ ኣይሁድ ክርስትያናት ነይሮም እዮም። እዞም ሓሰውቲ መምሃራን፣ ጳውሎስ ኣብ ገላትያ እንዳተዘዋወረ ኣብ ዝመሃረሉ ትምህርቲ ተቐባልነት ከም ዝረኸበ፣ ፍሪኡ እውን እንዳበዝሐ ከም ዝኸደ ምስ ረኣዩ፣ እግረ እግሩ እንዳሰዓቡ ካብ ኣረማውያን ናብ ክርስትና ዝመጹ ወገናት ሓደ ሓደ ናይ ብሉይ ኪዳን ስርዓት ምሕላው ከም ዘድሊ፣ ብፍላይ እኳ ደኣ ክትግዘሩ ኣለኩም እንዳበሉ ይህውኽዎም ከም ዝነበሩ ኢና ንርኢ። እዚ ድማ ኣይሁዳውያን ብቕንኣት ተለዓዒሎም ስደት መከራ ከየምጽእሎም ብዝብል ምኽንያት እዩ። እዚ ሓሳባት ድማ ጳውሎስ ሓቀኛ ሃዋርያ ከም ዘይኮነ፣ ነህዛብ ከነሐጉስ መልእኽቱ ሓደ ሓደ ናይ ብሉይ ኪዳን መልእኽቲ ነቲ ናይ ወንጌል ትምህርቲ ክብል ከም ዘትረፎ ዝብል ኮይኑ፣ ጳውሎስ ግና ሓቀኛ ሃዋርያ ምዃኑ፣ ዝሰብኮ ወንጌል ድማ ሓቀኛ ምዃኑ ብዝእምን መልክዑ ብምቕራብ እንዳረድአ እዩ ዝጽሕፈሎም። ናይ ጳውሎስ ተቓወምቲ ጽድቂ ንምርካብ ሕጊ ምሕላው ብግዲ እዩ ዝብል ተወሳኺ መምዘኒ ናይ ጸጋ ወንጌል ኣጣሚሞም ብምቕራብ ዕንቅፋት ኮይኖም ነይሮም እዮም። ዝኾነ ሰብ ክጸድቕ ዝኽእል ብጸጋ ጥራይ ዝርከብ እምነት እዩ። ብመንፈስ ቅዱስ ዝርከብ ናጽነት ብሓድሽ ህይወት ምምልላስ ዝከኣል ከኣ ብእምነት እዩ። እዚ መልእኽቲ ሰብ ክጸድቕ ዝኽእል የሱስ ክርስቶስ ብምእማን ጥራይ ምዃኑ ዝቕድስ ከኣ ደጋዊ ስርዓት ብምፍጻም ዘይኮነስ፣ ብክርስቶስ የሱስ ጸጋን ብመንፈስ ቅዱስ ሓይሊ እዩ። እዚ መልእኽቲ ንቤተ ክርስቲያን ተሓድሶ ምኽንያት ዝኾነ ድማ በዚ እዩ። ናይ ቤተ ክርስቲያን ሓዳሲ ዝነበረ ማርቲን ሉተር ብዘመኑ ዝነበረ ናይ ሓሶት ትምህርታት ንምቅዋም መሰረት ዝገበሮ ናይ ገላትያ መልእኽቲ ስለ ዝነበረ ናይ ሉተር መጽሓፍ ተባሂሉ ክጽዋዕ ክኢሉ እዩ። ዝተጻሕፈሉ ዕላማ፣ እቲ ኣይሁዳውነት ማለት ናይ ኣህዛብ ኣመንቲ ንኽድሕኑ ናይ ግድነት ሕጊ ኣይሁድ ክሕልዉ ኣለዎም ዝብል ትምህርቲ ንምቅዋም፣ እንደገና ክርስትያናት ብናይ ክርስቶስ ናጽነት ብእምነት ንኽነብሩ ምጽዋዕ እዩ ተጻሒፉ። እቲ ቀንዲ ቃል ኣብ መጽሓፍ ገላትያ ዘሎ ምዕራፍ 5 ቁጽሪ 1 ዘሎ ኮይኑ፣ ሓራ ምእንቲ ክንከውንሲ ክርስቶስ ሓራ ኣውጺኡና እዩ። ስለዚ ጽንዑ፣ ከም ብሓድሽ እውን ባርዑት ባርነት ኣይትቆረኑ። መልእኽቲ መጽሓፍ ገላትያ ክንርድኦ እንተፈቲንና፣ ኣብቲ ቀዳሞት ዘመናት ዝነበረ ግርጭት ኣብ መንጎ ጸጋን ሕግን ኢና ንርኢ። እምነትን ስርሑን ነቲ ሓቀኛ ወንጌል ደው ኢሉ ተማጒቱሉ። ነቲ ዝተወሰኸ ማንታ ሓሳባት ብሓቂ ቃል እግዚኣብሔር ድማ ብጽኑዕ እዩ ተቓዊምዎ። ንስኻ ብክርስቶስ ነጻ ኢኻ፣ ናብ ብርሃን ውጻእ፣ ደው ድማ በል። እዚ ዝረኣናዮ ድሕሪ ባይታ ናይ መልእኽቲ ጳውሎስ ናብ ሰብ ገላትያ ክኸውን ከሎ፣ ምዕራፍ 1 ቁጽሪ 1። ጳውሎስ ሃዋርያ ብየሱስ ክርስቶስን በቲ ካብ ሙታት ዘተንስኦ እግዚኣብሔር ኣቦን እምበር ካብ ሰብ ወይስ ብሰብ ዘይኮነ፣ ኩላቶም ምሳይ ዘለዉ ኣሕዋት ድማ ናብ ማሕበራት ገላትያ፣ ካብ እግዚኣብሔር ኣቦናን ካብቲ ከም ፍቓድ ኣቦና ኣምላኽ ካብዛ ሕጂ ዘላ እክይቲ ዓለም ምእንቲ ከድሕነና ኢሉ ብሰሪ ሓጢኣትና ነፍሱ ዝሃበ ጐይታና የሱስ ክርስቶስን ጸጋን ሰላምን ይውረድኩም። ንእኡ ካብ ዘለኣለም ንዘለኣለም ክብሪ ይኹን፣ ኣሜን። ካልእ ወንጌል የልቦን። ቁጽሪ 6። ካብቲ ብጸጋ ክርስቶስ ዝጸውዓኩም ከምዚ ቀልጢፍኩም ናብ ካልእ ወንጌል ምግልባጥኩም ይገርመኒ ኣሎ። እዚ እውን ገለ ዘዕገርግርኩምን ነቲ ወንጌል ክርስቶስ ክልውጥዎ ዝደልዩን ከም ዘለዉ ማለት እዩ እምበር፣ ካልእ ወንጌልሲ ኣይኮነን። ግናኸ ንሕና እኳ እንተኾንና ወይስ መልኣኽ ካብ ሰማይ ብዘይ እዚ ንሕና ዝሰበኽናልኩም ወንጌል ካልእ ወንጌል እንተሰበኸልኩም፣ ንሱ ውጉዝ ይኹን። ከምቲ ቅድም ዝበልናዮ፣ ሕጂ እውን ከም ብሓድሽ፣ ብዘይ እቲ እተቐበልኩምዎስ ካልእ ወንጌል ዝሰብኽ እንተሎ፣ ንሱ ውጉዝ ይኹን እብል ኣለኹ። ሕጂኸ ንሰብ ዶ ወይስ ንኣምላኽ እየ ባህ ዘብል ዘለኹ? ወይስ ንሰብ ከሐጉስ ድየ ዝደሊ ዘለኹ? ገና ንሰብ ከሐጉስ እንተ ዝብልሲ፣ ባርያ ክርስቶስ ኣይምኾንኩን ነይረ። ጳውሎስ ሃዋርያ ክኸውን ከም ዝተጸውዐ። ቁጽሪ 11ን 12ን። እምበኣርስ ኣሕዋተይ፣ ኣነ ድማ ብምግላጽ የሱስ ክርስቶስ እየ እምበር፣ ካብ ሰብ ኣይተቐበልክዎን ኣይተማሃርክዎን እውን። እሞ እቲ ብኣይ እተሰብከ ወንጌል ከም ቅዲ ሰብ ዘይምዃኑ እፍልጠኩም ኣለኹ። ቀደም ብኣይሁድነት ክነብር ከለኹስ፣ ነታ ማሕበር ኣምላኽ ብዘይልክዕ ከም ዝሰጎግክዋን ዘዕነኽዋን ሰሚዕኹም ኣለኹም። ነቲ ስርዓት ኣቦታተይ ኣዝየ እናቐናእኹ ከኣ፣ ካብ ብዙሓት ኣብ ህዝበይ ዘለዉ መሳቶይ ብኣይሁድነት ሓለፍ በልኩ። እቲ ካብ ከርሲ ኣደይ ጀሚሩ ዝፈለየኒ፣ ብጸጋ እውን ዝጸውዓኒ ኣምላኽ ግና፣ ኣነ ኣብ ኣህዛብ ወንጌል ምእንቲ ክሰብኽ ኢሉ ንወዱ ኣባይ ክገልጾ ምስ ፈተወ፣ ሽዑ ብኡ ብኡ ስጋን ደምን ከይተማኸርኩ፣ ናብቶም ቅድመይ ዝነበሩ ሃዋርያት ናብ የሩሳሌም እኳ ከይደየብኩ፣ ናብ ምድሪ ዓረብ ከድኩ እሞ፣ ከም ብሓድሽ ናብ ደማስቆ ተመለስኩ። ቁጽሪ 18። ካብኡ ድሕሪ 3 ዓመት ንኬፋ ክላለዮ ናብ የሩሳሌም ደየብኩ እሞ፣ ምስኡ 15 መዓልቲ ቀኔኹ። ካብ ሃዋርያት ግና ብዘይ ያዕቆብ ሓዊ ጐይታና ሓደ ካልእ እኳ ኣይረየኹን። እዚ ዝጽሕፈልኩም ዘለኹ ድማ እንሆ፣ ኣነ ኣብ ቅድሚ ኣምላኽ ኣይሕሱን እየ። ድሕሪ እቲ ከኣ ናብ ሃገር ሶርያን ቅልቅያን መጻእኹ። እተን ብክርስቶስ ዘለዋ ማሕበራት ይሁዳ ኸኣ እቲ ቀደም ዝሰጎጎና ነታ ቀደም ክዕንዋ ዝደሊ ዝነበረ እምነት ሕጅስ ይሰብካ ኣሎ ክብሉ ጥራይ ይስምዓ ነበራ እምበር፣ ገጸይ ኣይፈልጣን ነበራ። ብዛዕባይ እውን ንኣምላኽ ኣመስገና። መልእኽቲ ጳውሎስ ናብ ሰብ ገላትያ ምዕራፍ 2። ሃዋርያት ንጳውሎስ ከም ሃዋርያ ከም ዝተቐበልዎ። ቁጽሪ 1። ካብኡ ኸኣ ድሕሪ 14 ዓመት ከም ብሓድሽ ናብ የሩሳሌም ምስ ባርናባስ ደየብኩ፣ ንቲቶስ እውን ምሳይ ተማላእክዎ። እቲ ምድያበይ ከኣ ብምኽንያት ሓደ ራእይ እዩ። ምናልባሽ ንኸንቱ ከይጎዪ ወይስ ጎይየ ከይህሉ ኢለ፣ እቲ ኣብ ኣህዛብ ዝሰብኮ ወንጌል ነቶም ምርኡያት ኣብ በይኖም ገይረ ተዛረብክዎም። ግናኸ ነቲ ምሳይ ዝነበረ ቲቶስ እኳ ጽርኣዊ ክነሱስ ምግዛር ኣየድለዮን። እዚ ኸኣ ብሰሪ እቶም ባሮት ምእንቲ ክገብሩና፣ ተጓሓሊኦም እተሓወሱና፣ ንሳቶም እውን ነቲ ብክርስቶስ ዘሎና ሓርነት ክስልዩ ዝኣተዉና ኣሕዋት ሓሶት እዩ። እቲ ሓቂ ወንጌል ኣባኻትኩም ምእንቲ ክጸንዕ ሕራይ ንምባል ሓንሳእ እኳ ስግጥ ኣይበልናሎምን። እቶም ርኡያት መሰልቲ ኣምላኽሲ ገጽ ሰብ ርእዩ ኣየድሉን እዩ እሞ፣ ከመይ ዝበሉ ከም ዝኾኑ ግዶም የብለይን። እቶም ርኡያት መሰልትስ ሓንቲ እኳ ኣይወሰኹለይን። እቲ ኣብ ጴጥሮስ ንሃዋርያነት ኣብ ግዙራት ዝዓየየ ኣባይ ድማ ኣብ ኣህዛብ ዓየየ። እሞ ከምቲ ንጴጥሮስ ኣብ ግዙራት ንኣይ ግዳ ኣብ ዘይተገዝሩስ ወንጌል ምሕጽንታ ተዋሂቡኒ ምስ ረኣዩ፣ እቶም ኣዕኑድ ከም ዝኾኑ መሰልቲ ያዕቆብን ኬፋን ዮሃንስን እቲ እተዋህበኒ ጸጋ ምስ ፈለጡ፣ ንሕና ናብ ኣህዛብ ክንከይድ፣ ንሳቶም ግና ናብ ግዙራት፣ ምናዳ ንኣይን ንባርናባስን ናይ ሕብረት የማናይ ኢዶም ሃቡና። ነቶም ድኻታት ጥራይ ክንዝክሮም ደለዩ፣ እዚ እውን ክገብሮ ኢለ ባዕለይ እጋደል ነይረ። ጳውሎስ ኣብ ኣንጾክያ ከም ዝተቓወመ። ቁጽሪ 11። ኬፋ ናብ ኣንጾክያ ምስ መጸ ግና ተኸሲሱ ነበረ እሞ፣ ገጽ ንገጽ ተቓወምክዎ። ገለ ሰባት ካብ ያዕቆብ ከይመጹ ምስ ኣህዛብ ሓቢሩ ይበልዕ ነበረ። ምስ መጹ ግና ንሰብ ግዝረት ፈሪሁ ኣግለሰ፣ ርእሱ እውን ፈለየ። እቶም ዝተረፉ ኣይሁድ እውን ምስኡ ተገበዙ። ባርናባስ እኳ በቲ ግብዝናኦም ክሳዕ ዝሰሓብ ኮነ። ከምቲ ሓቂ ወንጌል ብቕንዕና ዘይምምልላሶም ምስ ርኤኹ ግና፣ ንጴጥሮስ ኣብ ቅድሚ ኵላቶም በልክዎ፣ ንስኻ ኣይሁዳዊ ክነስኻ፣ ብናይ ኣይሁድ ዘይኮነስ ብንብረት ኣህዛብ ካብ እትህሉ፣ ከመይ ኢልካ ደኣ ነቶም ኣህዛብ ብንብረት ኣይሁድ ክህልዉ ብግዲ ትብሎም ኣሎኻ? ኣይሁድ ኮነ ኣህዛብ ብእምነት እዮም ዝጸድቁ። ቁጽሪ 15። ንሕና ዓሌትና ኣይሁድ ኢና፣ ካብቶም ሓጥኣን ኣህዛብ ኣይኮንናን። ሰብ ብእምነት ብየሱስ ክርስቶስ እምበር ብግብሪ ሕጊ ከም ዘይጸድቕ ካብ ፈለጥና ግና፣ ኵሉ ስጋ ብግብሪ ሕጊ ዘይጸድቕ ስለ ዝኾነ፣ ንሕና ኸኣ ብግብሪ ሕጊ ዘይኮነስ ብእምነት ብክርስቶስ ምእንቲ ክንጸድቕ፣ ብክርስቶስ ኢየሱስ ኣመንና። ግናኸ ንሕና ብክርስቶስ ክንጸድቕ እናደለና ንርእስና ሓጥኣን ኮይንና ካብ ተረኸብና፣ እምበኣርሲ ክርስቶስ ዶ ኣገልጋሊ ሓጢኣት እዩ? ያእ ኣይፋሉን። ነቲ ዘፍረስክዎስ ከም ብሓድሽ እንተ ነደቕክዎ፣ ኣበሰኛ ምዃነይ ይርኢ ኣለኹ። ኣነስ ንኣምላኽ ብህይወት ምእንቲ ክነብር፣ ካብ ሕግስ ብሕጊ ሞትኩ፣ ምስ ክርስቶስ ተሰቐልኩ። ግናኸ ክርስቶስ እዩ ኣባይ ዝነብር ዘሎ እምበር፣ ደጊም ኣነ ኣይኮንኩን ዝነብር ዘለኹ። እዚ ሕጂ ብስጋ ዝነብሮ ዘለኹ ድማ፣ ብእምነት በቲ ዘፍቅረኒ፣ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ። ጽድቂ ብሕጊ እንተ ዝኸውን፣ እምበኣርከ ክርስቶስ ንኸንቱ እዩ ዝሞተ፣ ኣነስ ጸጋ ኣምላኽ ኣይንዕቅን እየ። መልእኽቲ ጳውሎስ ናብ ሰብ ገላትያ ምዕራፍ 3። ብሕጊ ዶ ብእምነት? ቁጽሪ 1። ኣቱም ዓያሹ ሰብ ገላትያ፣ ቀደም የሱስ ክርስቶስ ኣብ ቅድሚ ኣዒንትኹም ከም ስቑል ኮይኑ ተሳኢሉ ነበረ። ንሓቂ ከይትእዘዙ ደኣ መን ዓዘመኩም? ካባኻትኩም እዚ ጥራይ ክፈልጥ እደሊ ኣለኹ። ብግብሪ ሕጊ ዶ ወይስ ብምስማዕ እምነት ኢኹም መንፈስ እተቐበልኩም? ክሳዕ ክንድዚ ዶ ዓያሱ ኢኹም? ብመንፈስ ጀሚርኩምሲ፣ ሕጂ ዶ ብስጋ ክትፍጽሙ ትደልዩ ኣለኹም? ንኸንቱ እንተ ኾይኑስ፣ ክንድዚ ዝኣክል መከራ ዶ ንኸንቱ ጸገብኩም? ከምቲ ኣብርሃም ንኣምላኽ ኣመኖ እሞ ጽድቂ ኮይኑ ተቖጽረሉ ዝብል፣ እምበኣርሲ እቲ መንፈስ ዝህበኩም ኣባኻትኩም ሓይሊ ዝገብር ብግብሪ ሕጊ ድዩ ወይስ ብምስማዕ እምነት? እምበኣርከ እቶም ካብ እምነት ዘበሉ ንሳቶም ደቂ ኣብርሃም ምዃኖም ፍለጡ። እቲ ጽሑፍ እውን ኣምላኽ ነህዛብ ብእምነት ከም ዘጽድቖም ቅድም ርእዩ ንኣብርሃም፣ "ኩሎም ኣህዛብ ብኣኻ ክባረኹ እዮም" ኢሉ ኣቐዲሙ ኣበሰሮ። እምበኣርስከ እቶም ካብ እምነት ዘበሉ ምስ ኣብርሃም ምስቲ ኣማኒ ክባረኹ እዮም። ነፍሲ ወከፍ ነቲ ኣብ መጽሓፍ ሕጊ ተጻሒፉ ዘሎ ኩሉ ክገብሮ ዘይጸንዕ ርጉም ይኹን ዝብል ጽሑፍ እዩ እሞ፣ እቶም ካብ ግብሪ ሕጊ ዘበሉ ኩሎም ኣብ ትሕቲ መርገም እዮም። ግናኸ እቲ ጻድቕ ብእምነት ህያው ኮይኑ ክነብር እዩ እሞ፣ ብሕጊ ኣብ ቅድሚ ኣምላኽ ሓደ እኳ ከም ዘይጸድቕ ግሁድ እዩ። ሕጊ ካብ እምነት ኣይኮነን፣ ግናኸ እቲ ዝገብሮ ብህይወት ክነብረሉ እዩ። ንሕና ነቲ ተስፋ መንፈስ ብእምነት ክንቅበሎ፣ እቲ በረኸት ኣብርሃም እውን ብየሱስ ክርስቶስ ነህዛብ ምእንቲ ክኸውንሲ፣ ኣብ ዕንጸይቲ ዝስቀል ዘበለ ርጉም እዩ ተጻሒፉ ኣሎ እሞ፣ ክርስቶስ ምእንታና መርገም ኮይኑ ካብ መርገም ሕጊ ተሻየጠና። ሕግን ተስፋን። ቁጽሪ 15። ኣሕዋተይ፣ ከም ኣዘራርባ ሰብ እዛረብ ኣለኹ። ነቲ ዝጸንዐ ኪዳን ሰብ እኳ ዘፍርሶ ወይስ ዝውስኸሉ የልቦን። እቲ ንኣብርሃምን ንዘርኡን እተነግረ ተስፋ ድማ ንሓደ ከም ዝበሃል፣ ንዘርእኻ ንሱ ከኣ ክርስቶስ እዩ እምበር፣ ንብዙሓት ከም ዝበሃል ነዝርእቲ ኣይብልን እዩ። እምበኣርሲ እዚ እብል ኣለኹ፣ ነቲ ተስፋ ከንቱ ክገብሮ ኢሉ፣ ነቲ ኣምላኽ ቀደም ዘጽንዖ ኪዳን፣ እቲ ድሕሪኡ ብ430 ዓመት ዝመጸ ሕጊ ኣየፍርሶን እዩ። እቲ ርስቲ ካብ ሕጊ እንተ ዝኸውንሲ፣ ደጊም ካብ ተስፋ ኣይምኾነን ነይሩ። ኣምላኽ ግና ንኣብርሃም ብተስፋ እዩ ዝሃቦ። እቲ ሕጊኸ ደኣ ንምንታይ እዩ ንሱ ብሰሪ ኣበሳ ተወሰኸ? እቲ ተስፋ እተዋህቦ ዘርኢ ክሳዕ ዝመጽእ፣ ብኢድ እቲ ማእከላይ ብመላእኽቲ ተሓገገ። ማእከላይሲ ማእከላይ ሓደ ኣይኮነን፣ ኣምላኽ ግና ሓደ በይኑ እዩ። እምበኣርከ እቲ ሕጊ ዶ ነቲ ተስፋ ኣምላኽ መጻርርቱ እዩ? ያእ ኣይፋሉን። ህያው ክገብር ዝከኣሎ ሕጊ ተዋሂቡ እንተ ዝኸውንሲ፣ እቲ ጽድቂ ብሓቂ ካብ ሕጊ ምኾነ ነይሩ። እቲ ተስፋ ግና ነቶም ዝኣምኑ ብእምነት የሱስ ክርስቶስ ምእንቲ ክወሃብ፣ እቲ ጽሑፍ ንኹሉ ኣብ ትሕቲ ሓጢኣት ዓጸዎ። ቁጽሪ 23። እምነት ከይመጸት፣ ንሕና ነታ ክትገሃድ ዘለዋ እምነት እናተጸበና፣ ተዓጺና ኣብ ትሕቲ ሕጊ ተሓሊና እውን ነበርና። ስለዚ ኸኣ ብእምነት ምእንቲ ክንጸድቕሲ፣ ናብ ክርስቶስ ከብጽሓና እቲ ሕጊ ቀጻዒና ኾነ። እምነት ምስ መጸት ግና፣ ደጊም ትሕቲ ቀጻዒ ኣይኮናን። ብክርስቶስ እተጠመቕኩም ዘበልኩም፣ ንክርስቶስ ለበስኩምዎ እሞ ብእምነት ብየሱስ ክርስቶስ ኩላትኩም ውሉድ ኣምላኽ ኢኹም። ኩላትኩም ብክርስቶስ የሱስ ሓደ ኢኹም። እሞ በዚ ኣይሁዳዊ ወይስ ጽርኣዊ የልቦን፣ በዚ ባርያ ወይስ ጭዋ የልቦን፣ በዚ ተባዕታይ ወይስ ኣንስተይቲ የልቦን። ናይ ክርስቶስ ካብ ኮንኩም ደጊም ዘርኢ ኣብርሃም ኢኹም፣ ከምቲ ተስፋ እውን ወረስቲ ኢኹም። መልእኽቲ ጳውሎስ ናብ ሰብ ገላትያ ራብዓይ ምዕራፍ። ደቂ እግዚኣብሄር። ቁጽሪ 1ን 2ን። ኣነ ግና እብል ኣለኹ፣ ወራሲ ብዘመን ቁልዕነቱ ከሎ ጐይታ ኵሉ ክነሱ፣ ክሳዕ እታ ኣቦኡ ዝመደበሉ ግዜ ትሕቲ ሰብ ሕድርን መገብትን እዩ እምበር፣ ንሱን ባርያን በበይኑ የብሎምን። ከምኡውን ንሕና ቈልዑ ከለና፣ ኣብ ትሕቲ ምህሮ ቁልዕነት ዓለም ባሮት ኴንና ነበርና። ምልኣት ዘመን ምስ መጸ ግና፣ ነቶም ትሕቲ ሕጊ ዘለዉ ተሻይጡ ምእንቲ ከውጽኦም፣ ንሕና እውን ውልድነት ምእንቲ ክንረክብሲ፣ ኣምላኽ ነዚ ካብ ሰበይቲ እተወልደ ትሕቲ ሕጊ እውን ዝኾነ ወዱ ለኣኾ። ውሉድ ስለ ዝኾንኩም ከኣ፣ ኣምላኽ ነቲ ኣባ፣ ኣቦ ኢሉ ዝጽውዕ መንፈስ ወዱ ናብ ልብና ለኣኾ። ደጊም ብድሕሪ እዚ ውሉድ እምበር ባርያ ኣይኮንካን። ውሉድ ካብ ኮንካ ግና ብክርስቶስ ወራሲ ኣምላኽ ኢኻ። ሓልዮት ጳውሎስ ብዛዕባ ሰብ ገላትያ። ቁጽሪ 8። ግናኸ በቲ ግዜ እቲ ንኣምላኽ ከይፈለጥኩምዎ ከለኹም ባሮት እቶም ካብ ባህርዮም ኣማልኽቲ ዘይኮኑ ኮንኩም። ሕጂ ደኣ ንኣምላኽ ምስ ፈለጥኩምዎ፣ ምናዳውን ንሱ ምስ ፈለጠኩም፣ ከመይ ኢልኩም ናብቲ ሕማቕን ድኻን ምህሮ ቁልዕነት ከም ብሓድሽ ትምለሱ ኣለኹም? ከም ብሓድሽ እውን ካብ መጀመርታ ሒዝኩም ባሮቱ ክትኮኑ ትደልዩ ኣለኹም። መዓልታትን ኣዋርሕን ግዜታትን ዓመታትን ትሕልዉ ኣለኹም። ኣባኻትኩም ምናልባሽ ንኸንቱ ጽዒረ ከይከውን ብዛዕባኹም እፈርህ ኣለኹ። ቁጽሪ 12። ኣሕዋተየ፣ ከምቲ ኣነ ከማኻትኩም ዝኾንኩ፣ ንስኻትኩም እውን ከማይ ክትኮኑ እልምነኩም ኣለኹ። ሓንቲ እኳ ኣይገፋዕኩምንን። ግናኸ በቲ ቀዳማይ ግዜ ብምኽንያት ድኻም ስጋስ ወንጌል ከም ዝሰበክልኩም ትፈልጡ ኢኹም። ከም መልኣኽ ኣምላኽ ከም ክርስቶስ የሱስ ጌርኩም ተቐበልኩምኒ እምበር፣ ነቲ ኣብ ስጋይ ንፈተና ዝኾነኩም ዝነበረ እኳ ኣይነዓቕኩምዎን ኣይተጸየፍኩምዎን። ዝከኣል እንተ ዝኸውንሲ፣ ኣዒንትኹም ኣውጺእኹም እኳ ምሃብኩምኒ ኔርኩም ኢለ እምስክረልኩም ኣለኹ። እምበኣርሲ ኣበይ ደኣ ኣሎ ብጽእናኹም? እሞኸ ሓቂ ስለ ዝነገርኩኹም ዶ ጸላኢ ኮይነኩም እየ? ምእንቲ ክትቀንኡሎም ክኽልክሉኹም ይደልዩ ኣለዉ እምበር፣ ብጽቡቕ ሓሳብ ኣይኮነን ዝቐንኡልኩም ዘለዉ። ግናኸ ምሳኻትኩም ከለኹ ጥራይ ዘይኮነስ፣ ኩሉ ሳዕ ንጽቡቕ ምቕናእ ጽቡቕ እዩ። ደቀየ፣ ክርስቶስ ኣባኻትኩም ክሳዕ ዝሰኣል ከም ብሓድሽ እጽዕረልኩም ኣለኹ። ብኣኻትኩም ዝገብሮ ጠፊኡና ኣለኹ እሞ፣ ሕጂ ምሳኻትኩም ክህሉ ድምጸይ እውን ክልውጥ ምፈተኹ። ምሳሌ ኣጋርን ሳራን። ቁጽሪ 21። ኣቱም ትሕቲ ሕጊ ክትኮኑ እትደልዩ፣ ንሕጊ ዶ ኣይትሰምዕዎን ኢኹም? እስከ ንገሩኒ። ኣብርሃም ክልተ ወዲ ከም ዝወለደ፣ እቲ ሓደ ካብታ ባርያ፣ እቲ ሓደ ኸኣ ካብታ ጭዋ ጽሑፍ እዩ። ግናኸ ወዲ እታ ባርያ ከም ናይ ስጋ እተወልደ፣ ወዲ እታ ጭዋ ግና ብናይ ተስፋ እዩ እተወልደ። እዝስ ምስሊ እዩ፣ እዘን ኣንስቲ እዚኣተን ክልተ ኪዳን እየን። እታ ሓንቲ ኪዳን ካብ ደብረ ሲና ንባርነት እትወልድ ንሳ ኣጋር እያ። ኣጋርሲ ኣብ ሃገር ዓረብ ደብረ ሲና እያ እሞ፣ ንሳ ነዛ ሎሚ ምስ ደቃ ኣብ ባርነት ዘላ የሩሳሌም ትመስል። እታ ናይ ላዕሊ የሩሳሌም ግና ጭዋ እያ እሞ፣ ንሳ ኣዴና እያ። ኣቲ ዘይወለድኪ መኻን ተሓጐሲ። ካብ ደቂ እታ ሰብኣይ ዘለዋስ ደቂ እታ በይና ዘላ በዚሖም እዮም እሞ፣ ኣቲ ንምውላድ ዘይጸዓርኪ እልል በሊ፣ ጨድሪ እውን ዝብል ጽሑፍ እዩ እሞ፣ ንሕና ኣሕዋተየ ከም ይስሐቅ ደቂ ተስፋ ኢና። ግናኸ ከምቲ ሽዑ እቲ ብናይ ስጋ እተወልደ ነቲ ብናይ መንፈስ እተወልደ ዝሰጎጎ፣ ሕጂ እውን ከምኡ እዩ። እቲ ጽሑፍከ እንታይ ይብል? ወዲ እታ ባርያ ምስ ወዲ እታ ጭዋ ኣይወርስን እዩ እሞ፣ ነታ ባርያ ምስ ወዳ ስደዳ። ስለዚ ኣሕዋተይ ደቂ እታ ጭዋ እምበር ደቂ እታ ባርያ ኣይኮንናን። መልእኽቲ ጳውሎስ ናብ ሰብ ገላትያ ምዕራፍ 5። ብክርስቶስ ዝርከብ ሓርነት። ቁጽሪ 1። ሓራ ምእንቲ ክንከውንሲ ክርስቶስ ሓርነት ኣውጺኡና እዩ። ስለዚ ጽንዑ፣ ከም ብሓድሽ እውን በርዑት ባርነት ኣይትቆረኑ። ቁጽሪ 2። እንሆ ኣነ ጳውሎስ እንተ ተገዘርኩም ክርስቶስ ገለ እኳ ኣይጠቕመኩምን እዩ እብለኩም ኣለኹ። ንዝግዘር ዘበለ ሰብ እውን ንብዘሎ እቲ ሕጊ ክገብሮ ከም ዝግብኦ ደጊመ እምስክር ኣለኹ። ኣቱም ብሕጊ ክትጸድቁ እትደልዩ፣ ካብ ክርስቶስ ተፈሊኹም ካብ ጸጋ ወደቕኩም። ንሕናስ ብመንፈስ ካብ እምነት ናይ ጽድቂ ተስፋ ንጽበ ኣሎና። ብክርስቶስ የሱስሲ እታ ብፍቕሪ እትገብር እምነት ደኣ እምበር፣ ግዝረት ኮነ ወይ ዘይግዝረት ሓደ ግዛዕ ኣይከኣሎን እዩ። ቁጽሪ 7። ጽቡቕ ትጎዩ ኔርኩም፣ ንሓቂ ከይትእዘዝዋ ደኣ መን ዓገተኩም? እዚ ምሕባልዚ ካብቲ ዝጸውዓኩም ኣይመጸን። ሒደት ማይ ብሑቕ ንብዘሎ እቲ ብሑቕ የብኩዖ እዩ። ኣነ ገለ ካልእ ከይትሓስቡ ብኣኻትኩም ኣብ ጐይታ ተኣሚነ ኣለኹ። እቲ ዘዕገርግረኩም ግና ዝኾነ ይኹን ፍርዱ ክጸውር እዩ። ኣሕዋተየ፣ ኣነ ግና ግዝረት እሰብኽ እንተ ዝህሉ ደኣ እንታይ ኢሎም ሕጂ ዝሰጉኒ? እምበኣርከ መዐንቀፊ መስቀል ተደርብዩ። ኣየ እቶም ዘዕልዉኹም ኮታ እንተ ዝቑረጹ። ህይወት ብመንፈስ ቅዱስ። ቁጽሪ 13። ኣሕዋተየ፣ ንስኻትኩም ንሓርነት ጽዉዓት ኢኹም እሞ፣ ንሓድሕድኩም ብፍቕሪ ተገዛዝኡ እምበር፣ ነቲ ሓርነትሲ ንስጋ ምኽንያት ኣይትግበርዎ። ማለት ኩሉ እቲ ሕጊ ብጻይካ ከም ነፍስኻ ኣፍቅር ብትብል ሓንቲ ቃል ይፍጸም እዩ። ንሓድሕድኩም እንተ ተናኸስኩምን ተባላዕኹምን ግና ንሓድሕድኩም ከይትጣፍኡ ተጠንቀቑ። ቁጽሪ 16። ኣነስ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም እብለኩም ኣለኹ። ስጋ ነቲ ምስ መንፈስ ዝጻረር ይምነ፣ መንፈስ እውን ነቲ ምስ ስጋ ዝጻረር እዩ ዝምነ። ነቲ እትደልይዎ ምእንቲ ኸይትገብሩ፣ እዚኣቶም መጻረርቲ እዮም። ብመንፈስ እንተ ተመራሕኩም ግና ትሕቲ ሕጊ ኣይኮንኩምን። እቲ ግብሪ ስጋ ግሁድ እዩ፣ ንሱ ኸኣ ምንዝር፣ ርኽሰት፣ ዕብዳን፣ ኣምልኾ ጣኦት፣ ጥንቆላ፣ ጽልኢ፣ ባእሲ፣ ቅንኢ፣ ቁጥዓ፣ ሻራ፣ ምፍልላይ፣ ዝርግርግ፣ ቅንኣት፣ ቅትለት፣ ስኽራን፣ ጓይላ፣ ከምዚ ዝመሰለ ካልእ እውን እዩ። እቶም ከምዚ ዝመሰለ ዝገብሩ ንመንግስቲ ኣምላኽ ከም ዘይወርስዋ፣ ከምቲ ቀደም ዝበልክዎ ኣቐዲመ እብል ኣለኹ። እቲ ፍረ መንፈስ ግና ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት፣ ይኣኽለኒ ምባል እዩ። ነዚ ከምዚ ዝመሰለ ዝጻረሮ ሕጊ የልቦን። እቶም ናይ ክርስቶስ ዘበሉ ከኣ ነቲ ስጋኦም ምስናይ ፍትወቱን ትምኒቱን ሰቒሎምዎ እዮም። ቁጽሪ 25። ህይወት ብመንፈስ እንተ ኣልያትናስ፣ ብመንፈስ ከኣ ንመላለስ። ንሓድሕድና ብምትሕርራቕን ብምቅንናእንሲ ውዳሴ ከንቱ ኣይንድለ። መልእኽቲ ጳውሎስ ናብ ሰብ ገላትያ ምዕራፍ 6። ንሓድሕድኩም ተጸዋወሩ። ቁጽሪ 1። ኣሕዋተየ፣ ሰብ ብሓደ በደል እንተ ተታሕዘ፣ ነዚ ከምዚ ዝበለ ንስኻትኩም መንፈሳውያን ብህዱእ መንፈስ ጌርኩም ኣቕንዕዎ። ንስኻ እውን ከይትፍተን ንርእስኻ ተጠንቀቕ። ሓደ ገለ ዘይኮነስ፣ ገለ ከም ዝኾነ እንተመሰሎ ንርእሱ ይጥብር ኣሎ። እምበኣርከ ጾር ሓድሕድኩም ጽሩ፣ ከምኡውን ሕጊ ክርስቶስ ፈጽሙ። ነፍሲ ወከፍ ጸጾሩ ክጸውር እዩ እሞ፣ ነፍሲ ወከፍ ነታ ግብሪ ርእሱ ይመርምር። ሽዑ ብናይ ካልእ ዘይኮነስ በታ ናይ ርእሱ ጥራይ ትምክሕቲ ክረክብ እዩ። ቁጽሪ 6። እቲ ቃል ዝመሃር ግና እቲ ዝምህሮ ካብ ጽቡቕ ነገር ዘበለ የማቕሎ። ሰብ ነቲ ዝዘርኦ ንዕኡ ክዓጽዶ እዩ እሞ ኣይትጠበሩ፣ ኣምላኽ ኣይዕሾን እዩ። እቲ ንስጋኡ ኢሉ ዝዘርእ ካብቲ ስጋስ ጥፍኣት ክዓጽድ እዩ። እቲ ንመንፈሱ ኢሉ ዝዘርእ ግና ካብቲ መንፈስ ናይ ዘለኣለም ህይወት ክዓጽድ እዩ። እንተ ዘይተጸላእናስ ብግዜኡ ክንዓጽድ ኢና እሞ ንሰናይ ግብሪ ኣይንሰልኪ። እምበኣርሲ ግዜ ከሎና ንኹሉ ሰብ ምናዳ ግና ነቶም ኣመንቲ ስድራ ቤት ሰናይ ንግበር። ብግዝረት ዘይኮነስ ሓድሽ ፍጥረት። ቁጽሪ 11። ብኸመይ ዝበለ ገዘፍቲ ፊደላት ብኢደይ ከም ዝጸሓፍኩልኩም ረኣዩ። ቁጽሪ 12። እቶም ንሰብ ብስጋ ባህ ከብሉ ዝደልዩ ዘበሉ ኩላቶም ምእንቲ መስቀል ክርስቶስ ከይስጎጉ ኢሎም ጥራይ እዮም ክትግዘሩ ብግዲ ዝብልኹም ዘለዉ። ንሳቶም ብስጋኹም ምእንቲ ክምክሑ ክትግዘሩ ይደልዩኹም ኣለዉ እምበር፣ እቶም ግዙራት እኳ ባዕላቶም ሕጊ ኣይሕልዉን እዮም። ብክርስቶስ የሱስ እቲ ሓድሽ ፍጥረት ደኣ እዩ እምበር፣ ግዝረት ኮነ ወይ ዘይግዝረት ሓደ ግዛዕ የብሉን እሞ፣ በቲ መስቀል ጐይታና የሱስ ክርስቶስ ዓለም ብእኡ ንኣይ እተሰቕለት፣ ኣነ እውን ንዓለም እተሰቐልኩ እንተ ዘይኮይኑስ፣ ትምክሕቲ ዘበለ ካባይ ይርሓቕ። ኣብቶም በዛ መገዲ እዚኣ ዝኸዱ ዘበሉን ኣብቶም ናይ ኣምላኽ እስራኤልን ሰላምን ምሕረትን ይውረድ። ቁጽሪ 17። ኣነስ ዕላመት የሱስ ኣብ ስጋይ ይጸውር ኣለኹ እሞ፣ ድሕሪ ሕጂ ሓደ እኳ ላሕ ኣየብለኒ። ቁጽሪ 18። ኣሕዋቴ፣ ጸጋ ጐይታና የሱስ ክርስቶስ ምስ መንፈስኩም ይኹን። ኣሜን።